لمبا من بلحن بالكو اتذكرها ايا تمرጽ ولا نسا فقر انتهالوا كفقر عند حرزي يخيل خوينو تزنبرا فقري مولو بمولو يزطفل انا طرح زفقرو انا طرح زمقبو اندحردا خوينو همي غيرا كفقرو يخيل الى تامن قالله فقر تعدلت ايو فقر كمز ايو فقري اندحردا صحف توخا صبو خوينو طرح يخاك ترهوت تخيل زبل حسابات كم قصري تريومن اب عالم اسكعزلنا تزفقرنا سبونا ليو تكفقرنا زي خل سئلو كصاوتلنا زخل عينت سبونا ليو نتزفقرك ود طرح مريص كما حزكن ناتكفطنت ناتكبل حيز حطو نغراتيو اندحر سمعتك زي غزاكي بسمعتك طرح زي تمرح قال انت خوينكي من يزفقركي نمفلاي نو يحرقات مخادا يدليكن كتصبك عقاس زبلو حسابات فصيمكي اب هيوتك اتيخي كتخيدو يوم يتدلي اندحر زي فقرن خوينو بقى هيوت كلوني ايخلن تبلي انا اشتي نغرات تغزفلو مخنيات يبلكن زي فقرك انهالو كفقرن نخليو بزبل تسفا تخيدو يوم انقد يبلكن اتحزيو تسفا ون يبلكن سلام سنايتي channel سبسكرايب بمقبار كل غزي بزلكم فيديوهات لنا فقر هيوت كيك طعم خزخلو حدش حسابات وسدي channel سبسكرايب غيركن مساي اندحردا كل غزي تصانح خوينكن اب channel يزلكم فيديوهات امانم ابكال كترحوم زي تخلع حساباتيوم ازم حسابات كابت تخكلنيا زخونه عالم سبات كغطموم زخلو اب هيوت وي اب فقر يزغطمو بدوهات نمسكر زطمو حساباتيوم سلازي ازوم حسابات زياتهم نمركب channel سبسكرايب بمقبار كل غزي سولوس حاموسن قدامن بزلكم فيديوهات تطقامي تكون زحفتي سلازي لو معنتي تود اندحر افكيركو خوينو زريك ملكتات بزبل رأس مصيل كلهو ازوم نطبطات زياتهم وي دماتهم زنغرك سلسته ملكتات اندحر فليتكيم كوينكي كم شموم سلسته نغر طرح سيهونس نبزوح نغر يستعمكي هيوتك بسلامو منقد نممراح اتزفقرك سب نمركاب كاودما كم نغست نغيس كنكتنابري اتزفقرك سب بتخكلنيا منقد نكترخب زغبرو خيو سلازي لو معنتي مسايين 10 دقائق صنحمو اتوم من هيوت كتقامو خزخلو سلسته نطبطات طرح وسدي زفقر ود اندحر دا خوينو نتاغوال اندحر كاب لبو دليوا خوينو قداماي تريلو تخلي ملكت كبر مهابيو حزت نسمعيتو زدليك سب بزوحات نغرات كناغر كتسمعي تخلي اخي قاليات ولكي بزعوا مصاي بزح نغري نغركي دما فليطو منا يملومي اغولات تاي دليا تاي تتوهيلنين كامنال كاز خلا زبل حساب اطبقهم يم زفلطو سلازي از سلت فتو كم زخمزي لك الزاربا إلو ناي متزراب تصقب يبلون زسابزي كمسل خليو ميت بميت مالتيو سمعت كام حواقن اي كالن فتسيم كاكت قبرو يتخلن بوشتخا زلكا نتساب زلكا ردئيت مقيارة يتخلن قالات كاك تمسل تخليخا يفكركي كبلك خليو مساخي عدملكا كبلك خليو قندما كبر زيبولو ندحردا خوينو كاوشت زمنجي تصبو زخونه سمعت واقا نعاخذ خاون ندحردا زيبولو خوينو ازود زي فتسيمو اي يفكركن زفكره كابلب يزخبر even kwa ba'afu ዝብለክ ነገር ተዚሃለው ዛአትወልክ ቃላት እንድሕርዳ ፈጽሙ ዘይለው ኮይኑ ግን ዘኽብረክ ተኾይኑ በዝግባ ዋጋ ዝርዳ አይነት ሰብ እንተኾይኑ ዝወድ ዘይ ካብልቡ ይዘፍቅረክ ብዙሕ መንገድ ኸይዶም ዋላ አፍት ናይ መወዳታ ናይ ሓዳር ደረጃ በጽሕም ዋላ ግን ንሕድሕዶም ምክብባር ዘይኽእሉ አይነት መጻምድለው ታና ውሽጥኻ ዘሎ ስምዒት ምርድዳ ይምበርሲ ካብልቦም ዝፈቀሩ ኮይኖም ይኾኒ ዋላ በቀልድ መልክ ዓቢሎም ጽሕማቅ ነገራት ጻርፍ ዝመስሉ ቃላት እንድሕር ካብ አፉ እናውጽ ዝናገረክ ኮይኑ ዝወድ كفكرك يخلن تا أبلبو زلا رديتي بأفو كوصا زخل نعاخ زلا ورديت زغنن اندحر دا خوينو بمنم تأمر نعاخ كزنت لك يخلن بقليلو حماقت قالات كافو كوصلو يخولن كبر سلازلو فقر سلازلو ناتك قالات كم عبي نغري زريوم كتزاربو يخلخي بخبر اذا سمعكي بخبر دما كتغبرو ميجمر اتوم ناتك قالات حزا حفتي بزح كزي نشو ودلو ز خناتات زيو موكو يفكركي يبلني كندما كمزي كبرني يفكركي يكو إلنو نيروي قدما حمشتو معلتي إيفن تمالي يفكركي يلوكي كنما لو ما أنتي نازفكر سب ملكت زيكتر إلو تخلي ندام نازنع سب ملكت كتر إلو تخلي تايو يفكركي يبلني كندما كمزي كبرني تبلان حد حواتي قدنيو اندحر زي فكرك خوينو بقالاتو يكمسل زخلنبر بتغبارو منم كمسل يخلن سلاذ تاقالاتو زي خوانت توست زلكسي تا تغبارو بمرأي زي فكركن ودي فاليخ كتفلطلكي قداماي نطفي
ክብር እንድሕር ዳዘበክ ኮይኑ ካብ ልቡ እዩ ዘፍቅረኪ እቲ ካልእ ድማ ለዋህዩ ኣብ ቅድሜኺ ኣብ መንጎ ፍቁራትሲ ምትእምማን ዝበሃል ነገር ይህነፅ እዩ ወዶ ንተኣማመኒና እናበልካ ግን እስክተውግዕዮ ነገር ሲሉ ከም በቀሊሉ ክርዳክ ዘይኽእል ዓይነት ወድ እንድሕር ዳ ኮይኑ ንኹሉ ነገር መረጋገፂ ዝደሊ ዓይነት ወድ እንድሕር ዳ ኮይኑ እዚ ወድ እዚ ፍቅሪ ዝበሃል የብሉ ኣነ ሰናይት ባዕለይ ዝገበርክዎ ነገር መረጋገፂ የድልኒ ባዕለይ ታይ ከም ዝገበርኩ ስለዝፈልጥ ኣበይ ከም ዝነበርኩ ከመይ ገይረ ከም ዝሰራሕኩ ስለዝፈልጥ ምንም ዝጠራጥሮ ነገር የብለይ እዚ ኣብ ልዕሊ ነፍሰይ ማለት እዩ ንመጻ መደውን እንድሕር ካብ ልበይ ዝፈትዎ ኮይነ ከም ባዕለይ ገይረ ኣለኹ ማለት እዩ ከም ኣካለይ ከም ጎኒ ገይረ ኣለኹ ማለት እዩ እንድሕር ከም ዝኾይኑ ድማ ፍቅሪ ማለት ገለ ነገር ክነግረና ከሎ ከምዚ ኮ ተፈጢሩ እዚ ኮ ገይረ ገለ ነገር ተፈጢሩ እናበለ ከውግዕና ከሎ እቲ ተፈጠረ ነገር ወይ ነቲ ዝናገሩ ዘሎ ነገር መረጋገፂ ኣቅርብ ኣይብሉን እንድሕርኩም ዝብለክ ኮይኑ በቀሊሉ ከኣምንክ ዘይምክር ወይ ኢሉ ሰሚዑክሲ በኻሊ ማዓልቱስ ዝኾነ ግዜ ከምዚ ኢልክሲ ዓፊንክን ነርክ ገለ ዝብልዎ ነገር እንዮ እስኺ ተኣማኒት የልኪ ኣኽታ ሓስቢ ብመጻምድኺ ዝናገሮም ነገራት ብሙሉኦም ከም ቀልድ ዘይኾንስ ከም ቁም ነገር ይዝሪኦም ንዝናገሮ ነገር ክብር ኣለዎ ኣይትሕስወንን ኢሉ ዝኣምን ኢልኪ ኣኽታ ኣምኒ ግን ነቲ ሓቃው ዝኾነ ንግግርኪ ከም ዝመረጋገጽ ዝደሊ ዓይነት ወድ እንድሕር ዳ ኮይኑ እመንኒ ኣይፍቅረክን ካኡ ድማ ልዕሊ ዘይምፍቃሩሲ ኣእምሮኡ ልዕሊ ንቑሕ ስለዝገበሩ ክትሽውደኒ ትኽእል እያ ዝብል ሓሳቡ ኣብ ውሽጡ ኣሎ ምትእምማን ተዘይኽኢልኩም ድማ በቃ ፍቅሪ ዝበሃል ነገር የለን ዘፍቀረ ንዓኺ ለዋህዩ ገለ ነገር ክትዛረቡ የኸለኺ እምን ይዘብለኪ እስኪ ክትዛረቡዮም ነገራት ስኡልክ ካብ መሬት ኣልዒልክ ከም ዘይኸውን ኣጸቢቑ ዝፈልጥ በዚ መንገዲ ዝውን ከተረጋግጽ ትኽእል ኢኺ እንድሕር ካብ ልቡ ዘፍቅረክ ኮይኑ እቲ ሳልሳይ ነጥብ ድማ ኩሉ ግዜ ኣብ ጎንኺ እዩ ዝኸውን እንድሕር ኣፍቂርክ ኮይኑ እዚ ማለት እንታይ መሲልኪ ሕዚ ንስራሕ ይሕግዘክ እዩ ንክትዓቢ ኣብ ጽቡቕ ኮነ ኣብ ሕማቕ ኩነታት ምሳኺ እዩ ገለ ዝብሉ ሓሳባት ከም ዘለዉ ኮይኖም እሶም እውን ሓዚዮም ካብ ብተወሳኺ ድማ ብዙሕ ግዜ ዘይነስተውዕሉሲ ሰብስ ኣብ ግዜ ሕመካ ኣብ ግዜ ጽቡቕካ ምሳኻ ይኸውን ሰብ ብጽቡቕ ከልዕለካ ከሎ ሰብ ብሕማቕ ከልዕለካ ከሎ ንዓኻ ወጊኑ ምሙጋት እዚ ዝገብር ሰብ ተዘፍቀረ ካብ ልቡ ዝደለየ ነቲ ሰብ ዓብይ ክብርን ዋጋ ዘለዎ ጥራሕ እዩ ገለገለ ሰባት ብዛዕባኺ ሕማቕ ነገር ኣልዒሎም ክዛረቡ ክሰምዖም ከሎ ሰሚዑ ጥራሕ ኣይኮነን ዝኸይድ ወይ ድማ ምስኦም ኮይኑ ይኾነን ክሓሚክ ዝግብኦ እስኺ ባዕሊ ክፍቲ ቦታ ንሱ ተትህልዊ ክትገብር ትኽእል ነገራት ብሙሉኦም ክገብር ይኽትር እዩ ባዕልኺ ክትማጎት ነርኪ ይኸወዶ ኣብ ልዕሊኺ ዝዕምፁ ዘለዉ ወይ ሕማቕ ቃላት ኣብ ልዕሊኺ ዝዛረቡ ዘለዉ ሰባት ኣይኮነን ኢልኪ ንባዕልኺ ክትከላኸል ነርኪ ኢኺ እስኺ ብቲ ቦታ ተትነብሪ እዚ ወዲ እውን ልክዕ ከምቲ እስኺ ክትገብር ትኽእሊ እሱ እውን ልክዕ ከምታ ንስኺ ትገብርያ ወይ ድማ ልዕሊ ንስኺ ትገብርዮ ንዓኺ ክሕላቕ ይኽትር እዩ ዋላ ጽቡቕ ነገር ይኹን ዋላ ሕማቕ ነገር ይኹን ሕማቕ ነገር ተኾይኑ ንበይንኺ ከዛረበኪ ይብትን ጽቡቕ ነገር ተኾይኑ ድማ ደሓረ ከበረታትዕኪ ይምኩር ማለት እዩ እንድሕር ዳ ዘፍቅረክ ኮይኑ ናለመሎም ይርከብ ሕማቕ ነገር እንድሕር ዳ ሰሚዖም ኮይኖም ዋላ ምስቶም ሕማቕ ነገር ዘውግዕልኺ ዘለዉ ሰባት ኮይኖም ኣይሕመዩኺ ግን ደሓረ ካብቲ ወግዕ ምስ ተፈለዩ ወይ እቲ ነገር ምስ ጠፍአ ወይ ምሳኺ ምስ ተራኸቡ ገለሲ በቲ ዝሰምዕዎ ዘረባስ ክምዝኑኺ ይምክሩ ንዓኺ ምክልኻል ይቕረ ብስሩሲ ይትረፍ ካብ በቲ ዝሰምዕዎ ነገርስ በቃ ክትኾን ትኽእል እያ ወይ ንዓይ ክትምጥነኒ ትኽእልን ወይ ከምዚ እያ ኢሎም ንዓኺ ክግምግሙኺ ይምክሩ ልዕሊ ናትኪ ቃላት ወይ ልዕሊ ናትኪ እተርእዮ ዘለኺ ተግባራት ናቶም ሰባት ንግግር ኣሚኖም ንዓኺ ዝነበሩ ፍቕርን ዋጋን ክቕንስ ይጅምር ኣከለኮ ከምዚ ኢልኒ ነይሩ እዩ ለካ ቀደምስ ከምዚ ትገብር ነርኪ ለካ ቀደምስ ከምዚ ኢልክ ነርኪ ትንስኺ ዘይተዛረብኪ ወይ ድማ ዝሸፈንክዮ ነገር ተሃልዩ ከክንዲ ጠይቅካ ኣብ ምርዳእ ካብኡ ድማ ከምቲ ጽቡቕ ነገር ዝቕበሎ ጎደሎ ነገር እውን ተቐቢሉ ክንዲ ምኽያድ ኩሉ ግዜ በቲ ዝሰምዖ ነገር ክድህለኪ ክንጭንጨኪ ክሕስረኪ ዝምኩር ዓይነት ወዲ ይኸውን እንድሕር ዘይፍቅረኪ ተፍቂሩ ግን ኩሉ ግዜ ኣብ ጎንኺ እዩ ንዓኺ ጠጠው ዝብል ተፈጠረ ሓደ ግዜ ናተ እያ ኣካል እያ ኢሉ እንድሕር ኣሚኑ ኮይኑ ምንም ነገር ኣይገብርን ተፈጠረ ኩሉ ግዜ ኣብ ጎንኺ እዩ ኣብ ልዕሊኻ ሕማቕ ነገር ንዝዛረቡ ሰባት ልክዕም ብምንጋር ናትከ ፍቃራይ ምዃኑ ናትከ ሰብኣይ ምዃኑ ከመስክር ይደሊ ካልእ ማለ የድልን እዘን ሰለስተ ነገራት ጥራሕ እኳ ተርኢ ከሉ እዚ ወዲ እዚ ካብ ልቡ ዘፍቅረኪ ካብ ልቡ ዝደልየኪ ካብ ወፃእ ግን ስዑሉ ጽቡቕ ስለዝኾነ ወይ ስለዝደለኽዮ ንዓኺ ኩሉ ነገር ከማልአልክ ዝኽእል ዓይነት ወዲ ስለዝኾነ ጥራሕ ዝኣተኽዮ ህይወት ተኾይኑ
እዞም ነጥብታት እዚኣቶም ፈጺምካ ክትርእሎ ይትኽእልን ፈጺሙ ከርእየካ ይኽእልን ክብርክበካ ይኽእልን ለዋህ ክኾነልካ ይኽእልን ኩሉ ግዜ ተጠራጣሪ እዩ ልዕልዩ ድማ ኩሉ ግዜ ብጎንኹ ክኸውን ኣይትርእዮ ኣንጻር ክትጠጦም ምስ ዝበሉ ሰባት ኮይኑ ይናኽ ክድህለክ ትርእዮ እዚ ዓይነት ወዲ እንድሕር ህይወት ካሃልዩ ድማ ፈጺምካ ሕጉስቲ ኮይንካ ክትነብር ይትኽእልን ዝሓብተይ ጥንቀቕቲ ክትኾንለኪ ትዝፈትወኪ ትትፈትዮ ወዲ መሪጽካ ሓዚ ንቻናለይ ሓዳሽ ትኾንኩን ቻናለይ ሰብስክራይብ ብምግባር ኩሉ ግዜ ብዝለቁ ቪድዮታት ተጠቐሚ እዛ ቪድዮ እዚኣ እውን ተበጻሕነት ምንታን ክለዋ ኩሉ ሰምንታን ክሪኣ ክትቀማላ ናብ ዝግበአን ኣሕዋትክ ምንታን ክትበጽሕ ላይክ ሼር ምግባር ከይትርስዒ ሰላም